ከመይ ትቕኒ ተኸታተልቲ መደብ ኤትዩብ? ናይ ሎም መዓልቲ መደብና ማለት እዩ ብዛዕባ ናይ ኖርዌጅያን ከምኡውን ትግርኛ ግራመር ትምህርቲ ክበኩም እየ ማለት እዩ። ሕጂ ናብቲ መደብ ክንኣቱ ኢና። ናይ ሎም መዓልቲ ትምህርትና እምበኣር ክቡራት ተኸታተልቲ መደብና ብዛዕባ ሄልሰትኒንግ ከምኡ ከዓ ሌድሰትኒንግ። ሕጂ ኣብ ናይ ኖርዌጅያን ግራመር መብዛሕትኡ እቲ ሓረጋት ወይ ከዓ እቲ ሰንተንስ በዚኦም ዝተሃንፀ እዩ። ሕጂ እንታይ እቲ ፍልልዮም ብኸመይ ዝቆሙ እዮም ከዓ ክንርኢ ኢና ማለት እዩ። መጀመርያ ዲፋይን ክንገብሮም ኢና ማለት እዩ። እንታይ እዩ ሄልሰትኒንግ፣ እንታይ እዩ ሌድሰትኒንግ፣ ድሓር ስትራክቸር ኣቀማምጦ ከመይ ከም ዝመስል ክንሪኦ ኢና። ብድሕሪ እዚ ኣብነታት ከዓ ክበኩም እየ ማለት እዩ። እዚ ናይ ሎም መዓልቲ ተቕርበልኩም መደብ ቀዳማይ ክፋል ክኸውን እዩ ማለት እዩ። ኣብቲ ቀጻሊ ከዓ ካልኣይ ክፋል ናይ ሄልሰትኒንግ ን ሌድሰትኒንግ ከዓ ክንኣቱ ኢና ብዕሙቕ ዝበለ ማለት እዩ። ሕጂ ናብቲ መደብ ክኣቱ እየ ማለት እዩ። ኦኬ፣ ሕጂ ከምዚ ንሪኦ ዘለና ሄልሰትኒንግ ማለት ብትግርኛ ሕጂ ሙሉእ ሓረግ እዩ። ኣብቲ ናይ እንግሊሽ ከዓ ሜን ክሎዝ ዝብልዎ ማለት እዩ። ቀንዲ ሓረግ ዲና ክንብሎ ማለት እዩ። ሕጂ ሄል ማለት ሙሉእ ማለት፣ ሰትኒንግ ከዓ ሓረግ ማለት እዩ። ሕጂ እዚ ከምዚ ንሪኦ ዘለና ናይ ቅርፃ ኣካላት ትሬኒንግ ዝገብር ሰብ ማለት እዩ። ድሕሪ ብዙሕ ትሬኒንግ ማለት እቲ ውፅኢት ናቱ ንሪኦ ኣለና ከመይ ዓይነት ቅርፂ ምፅኡ ማለት እዩ። ልክዕ ዘ ሴም ከዓ እዚ ሄልሰትኒንግ ጃስት በቲ ሳብጀክት በቲ ሱብጀክት ዝብሎ ብኖርዌጅያን ማለት እዩ። ከምኡ ከዓ ቨርብ፣ ከምኡ ከዓ እቲ ግሲ ተሃኒፁ፣ ከምኡ ከዓ ኦብጀክት ክህልዎ ክእል ማለት እዩ። እንታይ ይህበና ማለት ሙሉእ ትርጉም ወይ ከዓ ሚኒንግ ይህበና ማለት እዩ። ሕጂ ትርጉሙ ሄል ማለት ኣብ ናይ ኖርዌጅያን ክንሪኦ ከለና እንታይ ማለት እዩ? ሲንፉለ ሶርስ ወይ ከዓ ኡደልት፣ ሙሉእ ወይ ከዓ ዘይተመቐለ ከም ማለት ማለት እዩ። ሙሉእ ሓሳብ ማለት እዩ ሄልሰትኒንግ ክንብል ከለና። ሕጂ እቲ ሄልሰትኒንግ ኣብ ሰንተንስ ኣትዩ እቲ ናቱ ስትራክቸር ከመይ ይመስል ከዓ ክንርኢ ኢና ብዝቐጻሊ ማለት እዩ። ሕጂ እዚ ከምዚ ንሪኦ ዘለና እንታይ ይብላ ኣሎ? ኦርድ ስቲሊንግ ኤን ሄልሰትኒንግ፣ መሳርዕ ቃላት ወይ ከዓ ሙሉእ ሓረግ ማለት እዩ። ሕጂ እዚ ሄልሰትኒንግ ኣብዚ ስትራክቸር እዚ ክነእትዎ ከለና ኣብ ሰለስተ ምቀል፣ ፎርፌልት ኣለና፣ ሚድፌልት፣ ሽሉተፌልት፣ ብቅድሚት፣ ኣብ ማእኸል፣ መወዳእታ ማለት እዩ። ሕጂ ብፀጋም ወገን ድሕር ርኢኹም ሱብጀክት ዝብል ኣሎ ኣብዚ ማለት እዩ። ሱብጀክት ደድሕሪኡ ከዓ ኣድቨርብ። ሕጂ ኩሉ ግዜ ሄልሰትኒንግ ማለት እዩ ወይ ብሱብጀክት ክጅምር ክእል ወይ ከዓ ብኣድቨርብ ክጅምር ክእል። ብድሕሪ ኣብቲ ሚድፌልት ውሽጢ ከዓ እንታይ ኣለና? ቨርብ ሓደ፣ ሱብጀክት፣ ኣድቨርቢያል ክልተ ኣለና። ደድሕሪ እንታይ ይመፅእ? ቨርብ ይመፅእ ማለት እዩ። እቲ ቨርብ ፕረዘንስ ወይ ከዓ ናይ ሕጂ ዝነግር ክኸውን ይኽእል ወይ ከዓ ፕሬተሪቱም ናይ ዝሓለፈ ክኸውን ይኽእል። ሱብጀክት እውን ኣለና ኣብዚ። እዚ ሱብጀክት እዚ መዓስና ንጥቀመሉ? ድሕሪ ኣድቨርብ ኣብ ዝተጠቒምና ማለት እዩ። ሱብጀክት ኣብ ንፅሕፍ ወይ ከዓ በዓል ቤት ማለት እዩ። ደድሕሪኡ ካልኣይ ኣድቨርብ ከዓ ኣብዚ ክንፅሕፍ ንኽእል ኢና። ብፍላይ ድሕሪ ሱብጀክት ተጠቒምና እዚ ቨርብ ጌርና ኣብዚ ኣድቨርብ ክንጥቀም ንኽእል። ንኣብነት ከም በዓል ኣልድሪ፣ ኢከ፣ ኦፍተ፣ ኣልቲ፣ ኦሰቪድረ ካልኦት እውን ኣለዉ ማለት እዩ። ብድሕሪኡ ካልኣይ ቨርብ እውን ክንጥቀም ንኽእል ኢና። ቨርባል ክልተ፣ ግሲ ክልተ ማለት እዩ። እዚ ኣብዚ ግሲ ክልተ ከመይ ክኸውን ይኽእል ማለት ኢንፊኒቲቭ ክኸውን ይኽእል ወይ ከዓ ፐርፌክት ፓርቲሲፕ። ኢንፊኒቲቭ ክንብል ከለና ከም በዓል ስካል፣ ቪል፣ እዞም ኦክሲለሪ ወይ ከዓ የልፕ ቨርብ ይመፁ ማለት እዮም። ኣብዚ ቨርብ ዋን ንኣብነት ስካል። ዳሓራይ ኣብቲ ቨርብ ቱ እንታይ ክመፅእ ይኽእል ማለት ኢንፊኒቲቭ። ሕጂ ራይሰ ይመፅእ ማለት ኢንፊኒቲቭ። ሕጂ ክልተ ቨርብ ኮይኖም ኣለዉ ማለት እዩ። ደሓር ኣብዚ መወዳእታ ኦብጀክት ወይ ከዓ ፕሬዲካቲቭ ንብል ማለት እዩ። ኦብጀክት ሕጂ ኣብ ክልተ ምቀል፣ ዲሬክት ኦብጀክት ወይ ከዓ ኢንዲሬክት ይበሃል ማለት እዩ። ቀጥታውን ዘይቀጥታውን ንብል ማለት እዩ። ሕጂ ንኣብነት ሃን ጋ ኤን ጋቨ ቲል ሄነ እንድሕር ኢለ ሕጂ ንኣብነት ንሱስ ሂብዋ ህያብ ንዓኣ እንድሕር ኢለ ሕጂ፣ እቲ ኤን ጋቨ ድብለሉ ሕጂ ከም ዲሬክት ኦብጀክት ክንገብሮ ንኽእል ማለት እዩ። ቲል ሄነ ከዓ ኢንዲሬክት ኦብጀክት ክኸውን ይኽእል ማለት እዩ። እዚ ድሓር ብቐጻሊ ከርእየኩም እየ። ብድሕሪኡ ከዓ እንታይ ኣለና? ፕሬዲካቲቭ። ፕሬዲካቲቭ ከዓ ብዙሕ ግዜ ብዛዕባ እቲ ሱብጀክት ይነግረና። መብዛሕትኡ ግዜ ከዓ ቃላት ኣለዉ ቅድሚኡ ድመፁ፣ ከምዚ ኡሰልፍስተንዲግ ዝኾኑ ቨርብ ብርእሶም ደይቆሙ ቃላት ኣለዉ። ሕጂ እዚኦም ቃላት እዚኦም ምስ መፁ ብድሕሪኡ ፕሬዲካቲቭ ይመፅእ። ስርሑ ልክዕ ከም ኦብጀክት ኮይኑ ግን ቁሩብ ፍልል ኣለዎም ማለት ሲሚላሪቲ ኣለዎም፣ ዲፍረንስ ከዓ ኣለዎም ማለት እዩ። ኣብ መወዳእታ ኣድቨርቢያል። ኣድቨርቢያል ከዓ ተወሳኺ ግስ ኮይኑ ናይ ቦታ፣ ናይ ግዜ፣ ናይ ኣገባብ ክሕብረና ይኽእል ማለት እዩ። እዚ ሕጂ እቲ ቅርፂ ወይ ከዓ ስኬሌተን ወይ ከዓ ስትራክቸር ናይ ሓደ ሄልሰትኒንግ ማለት እዩ። ሕጂ ኣብነታት ኣትዮም ከሎ ኣብቲ ስከለተን እቶም ስታይ ክንሪኦ ኢና ማለት እዩ። ኣብዚ ከምዚ ንሪኦ ዘለና ሱብየክት ኣድቨርቢያል ኣሎ ብጸጋም፣ ደድሕሪኡ ቨርባል ኣሎ ሓደ፣ ደድሕሪኡ ሱብየክት፣ ደድሕሪኡ ኣድቨርቢያል ክልተ፣ ቨርባል ክልተ፣ ኦብየክት፣ ኣድቨርቢያል ሰለስተ። ሱብየክት በዓል ቤት ማለት እዩ። ኣድቨርቢያል ከዓ ተወሳኺ ግስ ማለት እዩ። ሕጂ ሁን ሕጂ ከም ሱብየክት ኮይኑ ፕሮኖመን ማለት እዩ፣ ኣብ ክንዲ ሽም ተተኪኡ ድኣቱ ማለት እዩ። ብድሕሪኡ ቨርብ መፂኡ ኣሎ፣ ብድሕሪኡ ኣድቨርቢያል ኣልድሪ መፂኡ ኣሎ፣ ደድሕሪኡ ቫክት ካልኣይ ቨርብ መፂኡ ኣሎ። ሲንት ሕጂ ከም ኦብየክት ኮይኑ ዓፂኡ ኣሎ፣ ወዲኡ እቲ ሓሳብ ማለት እዩ። እንደገና ኣብ ኦም ሶንዳገን ኢሉ ከዓ ጎር ኢሉ ሃን ኦፍተ ፖስ ስቨመሃል። ኦም ሶንዳገን ኣድቨርቢያል፣ ቨርብ፣ ሱብየክት፣ ኣድቨርቢያል ካልኣይ፣ እንደገና ሳልሳይ እውን ኣድቨርቢያል ኣብዚ መፂኡ ኣሎ ማለት እዩ። ናይ ቦታ ናይ ግዜ ዝተፈላለዩ ማለት እዩ። ዲ ሃር ኢከ በስቲልት ቦከር ኤኖ ከዓኒ ዲ ፕሮኖመን መፂኡ ኣሎ ማለት ከም ሱብየክት ማለት እዩ። ቨርብ ቀዳማይ፣ ኣድቨርቢያል፣ ቨርብ ካልኣይ፣ ቦከር ከዓ ከም ኦብየክት፣ ኤኖ ከዓ ኣድቨርብ ኮይኑ ናይ ግዜ ድሕብረና ማለት እዩ። ቫ ኢሉ ከዓ እንደገና ብሕቶ ምልክት ከዓ ይቕፅል ኣብዚ ማለት እዩ። ቫ ሃር ዱ ቴንክት ኦ ዮረ ኢሉ ከዓ ናይ ሕቶ ምልክት ሙሉእ ሓሳብ። ስካል ዱ ሌሰ ኣይ ኖሽክ ኣቪስ ከዓ ሙሉእ ሓሳብ እዩ እውን። የልፕ ባርና መ ሌክሰ ከዓ ሙሉእ ሓሳብ ማለት እዩ። ሕጂ እቲ ቅርፂ ናይ ኖርዌጅያን ናይ ሄልሴትኒንግ ብዝተፈላለየ መልክዕ ይመፅእ ማለት እዩ። ከመይ ሕጂ ኣብዚ ቀፃሊ ኣብነታት ከርእየኩም እየ፣ ሞር ግልፂ ክኾነልኩም ማለት እዩ። ሕጂ እቲ ናይ ኖርዌጅያን እቲ ናይ ሄልሴትኒንግ ዝበሃል ማለት እዩ ቅርፂ ኣብ ሰለስተ ይምቀል። እቲ ሓደ ፎርቴለነ ንብሎ፣ እቲ ካልኣይ ስፐረነ፣ እቲ ሳልሳይ ከዓ ኡፎድረነ። ሕጂ ብኣብነት ክንሪኦ ከለና ፎርቴለነ ድነግር ማለት እዩ። ንኣብነት ሩነ ሌሰር፣ ሩነስ የንብብ ኣሎ። ሩነ ሌሰር ኤን ቡክ፣ ሓንቲ መፅሓፍ የንብብ ኣሎ ሩሴ፣ ፎርቴለነ እዩ። ኢዳግ ሌሰር ሩነ ኤን ቡክ፣ ፎርቴለነ እዚ እውን ይነግረና ኣሎ። ብኣድቨርብ ጀሚሩ ኢዳግ ኢሉ። ሌሰር ሩነ ኤን ቡክ፣ ኣንቢቡ ዶ መፅሓፍ ሩነ? ስፐረነ ሕቶ ይሓትት ኣሎ ማለት እዩ። ቫ ዮር ሩነ ከዓ ስፐረነ ሕቶ መፅእ ኣሎ። እዚ ከዓ ሃን ሌሰር ኤን ቡክ ፖ ቢብሊዮቴክ፣ ፎርቴለነ ይነግረና ኣሎ። ሌስ ኢሉ ድሓር ኡትሮፕስታይነ ወይ ከዓ ናይ ኣጋንኖ ወይ ከዓ ኤክስክላሜሽን ማርክ ክገብር ከሎ እንታይ ማለት እዩ እዚ? ሱብየክት የለን ግን ብቨርብ ኮይኑ ግን ሙሉእ ሓሳብ ይህበና ኣሎ። ኦፎድረነ ወይ ከዓ ኢምፐራቲቭ ንብሎ ማለት ከም መተባብዒ ወይ ከዓ ከም ናይ ትእዛዝ መልክዕ ዘለዎ ኮይኑ ግን ሙሉእ ሓሳብ ድህብ ማለት። ሕጂ እቲ ኣቃውማ ናይ ሄልሴትኒንግ ኣብ ሰለስተ ኣሎ። ኣብኡ ከሎ ሙሉእ ኣሎ ማለት እዩ። ቨርብ ሱብየክት ዘለዎ፣ ገሊኡ ከዓ ቨርብ ሱብየክት ኦብየክት ዘለዎ፣ ገሊኡ ከዓ ሕቶ ምልክት ከም በዓል ቫ፣ ቩር ገለ ዘለዎ፣ ገሊኡ ከዓ ሕቶ ምልክት ዘይብሉ ብቨርብ ጀሚሩ ሕቶ ከም በዓል ሌሰር ኢሉ ጀሚሩ ዘሎ ማለት እዩ። ኣብዚ ከም በዓል ቫ ኢሉ ጀሚሩ ዘሎ ወይ ከዓኒ ከም ኢምፐራቲቭ ዝኾነ ሕቶታት ከምዚ ናይ ትእዛዝ ወይ ከዓ ከም ምትብባዕ ዓይነት ቃላታት ዝጥቀም እንተኮይኑ ከዓ ሓደ ክስታይ ክፋል ናይቲ ስታይ ማለት። ሕጂ ብሰለስተ ዓይነታት ኣለውና ኣብቲ ሄልሴትኒንግ ውሽጢ ማለት እዩ። እዚ ሕጂ ናበይ ክንከይድ ኢና ማለት እዩ? ናብ ሌድሴትኒንግ ክንከይድ ኢና። ሌድሴትኒንግ ከዓኒ ካልኣዊ ወይ ከዓ ተፀጋዒ ሓረግ ክንብሎ ንኽእል ማለት እዩ። ሌድ ሕጂ እንታይ ማለት ሕጂ ኣብኡ ከሎ ትርጉም ክንሪኦ ከለና እዚ ጆይንት ማለት መራኸቢ። ኣብዚ ሕጂ ሓደ ኖክለር ኣሎ፣ ዓፅሚ ኣሎ፣ ኣብዚ ከዓ ኣሎ ማለት እዩ። ካልእ እቲ ጆይንት እዚ መራኸቢ ማለት እዩ። ሕጂ ሌድሴትኒንግ ይበሃል እዚ። ብኖርዌጅያን ሕጂ ክትርጉሞ ከሎ እንታይ ይብል ኣሎ? ፎርቢንደልሰ መ ኖክለር ማለት እዩ። መራኸቢ ናይቶም ኖክለር ወይ ከዓ ናይቶም ኣዕፅምቲ ዘሎ ማለት እዩ። ሕጂ ሌድሴትኒንግ ከመይ ይመስል? ብምንታይ ኢኸ ትፍልልዩ ካብ ሄልሴትኒንግ ክንርኢ ኢና ማለት እዩ። እዚ ሌድሴትኒንግ ሕጂ እንታይ እዩ እቲ ድፈልዮ? እቲ ስትራክቸር ካቴጎሪ ኣብ ሰለስተ እዩ ድምቀል፣ ፎርፌልት፣ ሚድፌልት፣ ሽሉተፌልት ይብል። እታ ፍልልይ ግን እንታይ ትመፅእ ማለት እዩ? ኣብ ሌድሴትኒንግ እንተኮይና እቲ ሱቢንክሹን ማለት እዩ ኣበይ ኣሎ ማለት እዩ? ኣብ ቀዳማይ ሒዙ ኣሎ ማለት ብፀጋም ኣሎ። ደድሕሪኡ እንታይ መን ኣሎ? ሱብየክት ይመፅእ ማለት እዩ። ደድሕሪኡ መን ኣሎ? ኣድቨርቢያል። ደድሕሪኡ ቨርብ ሓደ፣ ደድሕሪኡ ቨርብ ክልተ፣ ደድሕሪኡ ኦብየክት ኦር ፕሬዲካቲቭ፣ ደድሕሪኡ ኣድቨርቢያል ክልተ። ሕጂ እዚ ካብ ሚድፌልት ጀሚርና ሲሚላሪቲ ክትርኢ ትኽእል ኢኻ። ግን ቁሩብ ፍልልይ ሕጂ እዚ እንታይ እዩ? ሱቢክሽን ኣላታ ቀዳመይቲ ቀንዲ ፍልልይ ተምፅእ ኣብ መንጎ ሄልሴትኒንግ ሌድሴትኒንግ። ኩሉ ግዜ ሌድሴትኒንግ ሱቢክሽን ቅድሚ እቲ ሰንተንስ ይመፅእ ማለት እዩ። ብድሕሪኡ ሱብየክት ይመፅእ። ድሕሪ ሱብየክት ኣብ ክንዲ ቨርብ ድመፅእ ኣድቨርብ እዩ ድመፅእ። ከም ሕጊ ማለት እዩ። ኣድቨርብ ሕጂ እቶም ኣድቨርብስ ከም በዓል ኢከ፣ ኣንታክለ ክኸውን ይኽእል፣ ኦፍተ፣ ኣልቲ፣ ኣልድሪ፣ ኦሰቪድረ ካልኦት እውን ክኾኑ ይኽእሉ። ድሕሪኡ ቨርብ ሓደ ይመፅእ፣ ደድሕሪኡ ቨርብ ክልተ ይመፅእ ማለት እዩ። እዚኣ ሕጂ እታ ፍልልይ ኣብ መንጎ ሄልሴትኒንግ ከምኡ ከዓ ሌድሴትኒንግ ዘላ ማለት እዩ። እታ ሱቢክሽን ምህላውን እንደገና ድሕሪ ሱብጀክሽን ከዓ ሱብጀክት መፂኡ፣ ድሕሪ ሱብጀክት ግን ቨርብ ደይኮነ እንታይ ይመፅእ ማለት እዩ? ኣድቨርብ ይመፅእ ማለት እዩ። ሕጂ እዞም ሱብጀክሽን ዝበሃሉ ከ መን እዮም? እንታይ እዮም ክንብል ኢና፣ ክንርኢ ኢና ማለት እዩ። ሕጂ ኔክስት ሌድሰትኒንግ። ሕጂ እቲ ካልኣዊ ወይ ከዓ እቲ ተፀጋዒ ሓረግ ሱብጀክሽን ዝበሃሉ። ሱብጀክሽን እንታይ እዩ ዝምራሕ? ኩሉ ግዜ ሌደር ሌድሰትኒንግ፣ ቅድሚ እቲ ሌድሰትኒንግ እዮም ዝመፁ ማለት እዮም። እዚኦም በዓል መን እዮም? ከም እዞም ንሪኦም ዘለና ዝርዝር፣ ከም በዓል ኣት፣ ቪስ፣ ኖር፣ ፎርዲ፣ ዳርሶም፣ ኤተርሶም፣ ሶም፣ ገለ፣ ቫ፣ ቩርፉር፣ ቨም ዝበሃል ኩሎም እዚኣቶም ማለት እዩ። እዚኦም ሕጂ ኩሎም ድሕሪ መፂኦም ብቅድሚት እንታይ ምዃኑ ሰንተንስ ንርዳእ ኣለና ማለት እዩ። ሌድሰትኒንግ ምዃኑ ይሕብረና ኣሎ ማለት እዩ። ኣብ ስትራክቸር ኣትዮም ከ ከመይ ይመስሉ? ኩሉ ግዜ እዚ በዚ ቅድሚት ንሪኦ ዘለና ሱብጀክሽን ማለት እዩ። እዚ በዚ ዘሎ፣ እዚ ቅድሚት ነጠብጣብ ንሪኦ ዘለና እንታይ ማለት እዩ? ሄልሰትኒንግ ማለት እዩ። ሄልሰትኒንግ ምስ መፀ ብቅድሚት፣ ድሕሪኡ ከዓ እዚኦም ምስ መፁ እንታይ ይህበና ማለት እዩ? ሓደ ፉል ሰንተንስ ወይ ከዓ ሙሉእ ሓሳብ ይህበና ማለት እዩ። ከምዚ ዓንተወይ ዝገለፅኩልኩም ሕጂ ሱብጀክሽን ፎርዲ እንድሕር ርኢኹም ኣብዚ ሃን ኢሉ ሱብጀክት መፂኡ፣ ብድሕሪኡ እንታይ መፂኡ? ኣድቨርብ መፂኡ፣ ቨርብ ይኮነ ዝመፅእ እቲ ሕጊ ማለት እዩ። እዚ ኣብዛ ቪስ ኢሉ ምሽ፣ ድሕሪኡ እንታይ መፂኡ? ሱብጀክት በዓል ቤት ማለት እዩ። ድሓር ኢከ ኣድቨርብ ይመፅእ። ድሕሪኡ ቀዳማይ ቨርብ፣ ካልኣይ ቨርብ፣ ድሕሪኡ መወዳእታ ናይ ግዜ ኣድቨርብ ከዓ ይመፅእ ማለት እዩ። ሕጂ እዚ እቲ ኣቀማምጣ ቅርፅን ናይ ሌድሰትኒንግ ማለት እዩ። ሕጂ ኣብ ሓደ ሰንተንስ ክልቲኦም ኮምባይን ኮይኖም ከ ከመይ ይመስሉ ከዓ ክንርኢ ኢና ማለት እዩ። ሕጂ እዚ ከምዚ ንሪኦ ዘለና ብፀጋም ዘሎ ሌድሰትኒንግ ካልኣዊ ተፀጋዒ ሓረግ ማለት እዩ። ብቅድሚ ብየማን ዘሎ ከዓ ሄልሰትኒንግ ሙሉእ ሓረግ ማለት እዩ። ኖር ሃን ኮመር የም ክብል ከሎ ሕጂ በይና ሓሳብ ጠልጠል ኢላ ኣላ ማለት እዩ። እንድሕር እዚኣ ስካል ሃን ስፒሰ ላንች እንድሕር ደይተወሰኸታ፣ ሕጂ ኖር ሃን ኮመር የም፣ ኖር ስለ ደሎ ናይ ግዜ ኣድቨርብ፣ ቲድ ኣድቨርብ ስለ ደሎ እንታይ እዩ? ሌድሰትኒንግ ማለት እዩ። ብድሕሪ የም እንታይ መፂኡ? ኮማ። ድሕሪ ኮማ እንታይ እዩ ዝመፅእ? ቨርብ እዩ ዝመፅእ። ድሕሪኡ ሱብጀክት ማለት እዩ። ሕጂ እዚ ኣብ ቀጠልያ ተፃሒፉ ዘሎ ሙሉእ ሓሳብ እዩ፣ በይኑ ክቀውም ዝኽእል ሰንተንስ ወይ ከዓ ሓረግ እዩ። እዚ ግን በይኑ ክቀውም ኣይኽእልን። ኖር ሃን ኮመር የም፣ ገዛ ምስ መፀ ጠጠው፣ ወላ ሓንቲ ክስታይ የለን። ሕጂ ናይ ግድን ሙሉእ ሓሳብ ክኸውን እቲ ሄልሰትኒንግ ምስኡ ክለግብ ኣለዎ ማለት እዩ። ሕጂ እንታይ ክንርኢ ኢና? እቶም ኣብነታት ናይ ሌድሰትኒንግ ከ እንታይ እንታይ እዮም? ሕጂ እዞም ብቀይሕ ኩሎም ተፃሒፎም ዘሎ ትርእይዎም ዘለኹም ብምሉኦም እንታይ ማለት እዮም? ናይ ሌድሰትኒንግ ክስታይ ማለት እዮም። እዚ ኣብነታት ማለት ብኣት፣ ሶም፣ ኦም፣ ቩር፣ ቫ፣ ፎርዲ፣ ዳ፣ ቪሰል ተኣሲሮም ኣሎ ማለት እዮም። እቶም ብሰማያዊ ዘለዉ ከዓ እንታይ ማለት እዮም? ሜን ወይ ከዓ ሄልሰትኒንግ ማለት እዩ። ሕጂ እቲ ፍልልዮም ርኢናዮም ኣለና። ኩሉ ግዜ ሌድሰትኒንግ በዚኣቶም በዓል ሱብጀክሽን ኣለዎም። እንደገና ድሕሪ ሱብጀክት ከዓ እንታይ እዩ ዝመፅእ ናቶም ማለት ኢልናዮም? ድሕሪ ኣድቨርብ ሃልዩ እቲ ኣድቨርብ እዩ ቅድሚት ዝመፅእ። ድሕሪ ኣድቨርብ ደየለ፣ ሕጂ ንኣብነት ኣብ ሶሎም ኢሉ ምሽ፣ ሃን ኢሉ ኣድቨርብ ይመፅእ ኣክንዲ ቨርብ ዝመፅእ ማለት እዩ። ክልቲኦም ኮምባይን ኮይኑ ሕጂ ሄልሰትኒንግ እንታይ እዩ ብሕፅር ዝበለ ብርእሱ ድቆመ ክስታይ ክኸውን ከሎ፣ ርእሱ ድቆመ ሰንተንስ ወይ ሓረግ ክኸውን ከሎ ሄልሰትኒንግ ሰልሰንድ ክኸውን ከሎ፣ ዋይል ወይ ከዓ እቲ በንፃሩ ግን እቲ ሌድሰትኒንግ ብርእሱ ድቆመ ስታይ ኣይኮነን፣ ሓረግ ኣይኮነን። ናይ ግድን ሄልሰትኒንግ ምስኡ ክለግብ ኣለዎ ሙሉእ ሓሳብ ክኸውን ድሕር ኮይኑ ማለት እዩ። ኦኬ፣ ክቡራት ተኸታተልቲ መደብና፣ ናይ ሎም መዓልቲ መደብ ሕጂ ናብ ምውዳእና ኢና። ቅድሚ ምውዳእና ማለት እዩ፣ ሓሙሽተ ሰትኒንግ ማለት ሄልሰትኒንግ፣ ሌድሰትኒንግ ከዓ ፅሒፍኩም ኣብቲ ቀፃሊ ርክብና ማለት እዩ ክትለማመዱ ስታይ ብል፣ ሕቶታት ተሃሊኩም ከዓ ኣብቲ ኮሜንታር ትፅሕፉ ማለት እዩ። ኣብ ኩሉ ግዜ ከዓ ንከዓ ድሉው እየ ንዓኹም ክሕግዘኩም። ጃስት ሞር ኣብቲ ዝመፅእ ቪድዮና ዕሙቕ ዝበለ ናይዞም ክልተ ናይ ሌድሰትኒንግ፣ ሄልሰትኒንግ፣ ከምኡ ከዓ ብዛዕባ ኣድቨርቢያል ዝበሃሉ ውሽጦም እንታይ ይመስሉ፣ ብኸመይ እዮም ዝሰርሑ፣ እሱ ክንርኢ ኢና ማለት እዩ። ብዝበለፀ ብዙሕ ልምምድ እንድሕር ጌርኩምሉ ከዓኒ ሞር ክሕግዘኩም ይኽእል ማለት እዩ፣ ኣብቲ ናይ ኖርዌጅያን ናይ ምፅሓፍን ናይ ግራመር ኣፍልጦን ማለት እዩ። ክቡራት ተኸታተልቲ መደብና፣ ናይ ሎም መዓልቲ መደብና ኣብዚ ወዲእና ኣለና ማለት እዩ። ሳብስክራይብ፣ ሼር፣ ከምኡ ከዓ ላይክ ምግባር ክትሓምቁ የብልኩምን። ንኻልኦት ደይሰምዑ ከዓ ሞር እዚ ቪድዮ ዘርግሕዎ፣ ሞር ክመሃሩ፣ ኣብ ዝመፅእ ከዓ ብዝበለፀ ካብዚ ዝበልፅ ቪድዮታት ከቕርበልኩም ከዓ ተስፋ ገብር። ሰላም ጥዕናን ከዓ ምስ ኩልና ኹን ኣብ ዘዘለናዮ ማለት እዩ።